إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበረ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ኣብ ናይ ሎሚ ረቡዕ 25 ጉንበት 2022 ፈነወ ሬድዮ ኤረና ብዓወት ኣረጋይ ዝዳሎ ኣፍሪቃ ኣብ ሰሙን እዚ፣ ከምኡ እውን ብተስፊት ዮሃንስ እናተዳለወ ዝቐርብ መደብ ጠጥዕሙ ሒዝናልኩም ቀሪብና ኣሎና። ክሳብ ፍጻሜ መደብና ምሳና ሓቢርኩም ክትጸንሑ ብኽብሪ እንዳዓደምኩ፣ ኣብ ናይ ሎሚ ኣርስታት ዜና ምስ እንሰግር፣ ናብ ብሪጣንያ ንምስጋር ዝሓለነ ኤርትራዊ ሓታቲ ዕቑባ ኣብ ሰሜን ፈረንሳ ሞይቱ ተረኺቡ። ኢትዮጵያ ብኲናትን ደርቅን ንዝተፈናቐሉ ኣስታት 17 ሚልዮን ዜጋታታ ሓገዝ ከም ዝተገብረ ገሊጻ። ኣብ ደቡብ ሱዳንን ኢትዮጵያን ዕጡቓት ሰለስተ ሰባት ከም ዝቐተሉ ተገሊጹ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ናብ ብሪጣንያ ንምስጋር ኣብ ሰሜናዊ ፈረንሳ ከባቢ ወደብ ካሌ ካብ ዝርከቡ ኤርትራውያን ሓተትቲ ዕቑባ ሞይቱ ዝተረኽበ መንእሰይ ርእሰ ቅትለት ፈጺሙ ክኸውን ከም ዝኽእል ተገሊጹ። እቲ ኣብ 11 ጉንበት ተዓሺጋ ኣብ ዝነበረት ዓባይ ናይ ጽዕነት መኪና ሞይቱ ዝተረኽበ መንእሰይ ንኣማውትኡ ዝምልከት ምጽራይ ይካየድ ከም ዘሎ ፖሊስ ፈረንሳ ክገልጽ ጸኒሑ እዩ። ፖሊስ ናይቲ ሬስኡ ኣብ ምርመራ ከም ዘሎ ዝገለጾ ኤርትራዊ መንእሰይ ንኣማውትኡ ዝምልከት ዛጊት ወግዓዊ ጸብጻብ እኳ እንተዘይሃበሉ፣ ኣብቲ ከባቢ ካብ ዝነበሩ ሰባት ብዝተኣከበ ሓበሬታ ግና ርእሰ ቅትለት ፈጺሙ ክኸውን ከም ዝኽእል መርበባት ዜና ፈረንሳ ኣሚተን። እቲ ኣብ ክሊ ዕድመ መጀመርያ 20ታት ዝርከብ መንእሰይ ኣብታ መኪና ሞይቱ ከም ዘሎ ፈለማ ንፖሊስ ዝሓበሩ ከምኡ ሓተትቲ ዕቑባ እዮም። እታ መኪና ንነዊሕ እዋን ተዓሺጋ ደው ዝበለት ምስ ምዃና፣ እቲ ርእሰ ቅትለት ከም ዝፈጸመ ዝንገረሉ ዘሎ ኤርትራዊ መንእሰይ ብተደጋጋሚ ከም መሕደሪ ይጥቀመላ ምንባሩ ኣብቲ ዞባ እትፍኖ ራድዮ ብሉ ጠቒሳ። ኣብ ሰሜናዊ ፈረንሳ ናብ ብሪጣንያ ንምስጋር ኤርትራውያን ዝርከብዎም ኣሽሓት ሓተትቲ ዕቑባ ተኣኻኺቦም ይርከቡ። ብሪጣንያ ብወገና ካብ 1 ጥሪ 2022 ኣትሒዞም ብዘይሕጋዊ መንገዲ ናብታ ሃገር ዝኣትዉ ሓተትቲ ዕቑባ ናብ ሩዋንዳ ከተግዕዞም ምዃና ተጠንቅቕ ኣላ። ድሮ እውን ኣብዚ ቀረባ ሰሙናት ኣስታት 50 ሓተትቲ ዕቑባ ዘለዋ ቀዳመይቲ ጉጅለ ናብ ሩዋንዳ ንምግዓዝ ትሸባሸብ ምህላዋ ኣፍሊጣ እያ። ኣብ ኢትዮጵያ ክልላት ዓፈር፣ ኦሮምያ፣ ደቡብን ሶማልን ብኲናትን ደርቅን ዝተፈናቐሉ ኣስታት 17 ሚልዮን ዜጋታት ልዕሊ 2 ቢልዮን ብር ዝግመት ሓገዝ ከም ዝተገብረ ኮሚሽን ስግኣት ሓደጋ እታ ሃገር ኣፍሊጡ። ማዕከናት ዜና እታ ሃገር ንኣካያዲ ስራሕ ናይቲ ኮሚሽን ብምጥቃስ ኣብ ዘቕረብኦ ጸብጻብ፣ እቲ ሓገዝ ካብ ባሕቲ ጉንበት ኣትሒዙ ዝተበርከተ ኮይኑ፣ ገንዘብን መግብን ዘጠቓለለ ምዃኑ ሓቢረን። ዝበዝሐ ክፋል እቲ ብባንኪ ዓለም፣ ውድብ መግቢ ዓለምን ዝተለገሰ ሓገዝ ኣብ ክልል ኣምሓራ ን11.6 ሚልዮን ተፈናቐልቲ ክወሃብ እንከሎ፣ ኣብ ኦሮምያ 3.2 ሚልዮን፣ ኣብ ክልል ሶማል 1.7 ሚልዮን ህዝቢ፣ ኣብ ክልል ዓፈር ድማ ንልዕሊ 46 ሽሕ ህዝቢ ዝተዓደለ እዩ። እቲ ናይ ሓገዝ ጸብጻብ ኣብ ኢትዮጵያ ብኲናትን ደርቅን ዝተፈናቐሉ ሰባት ልዕሊ 17 ሚልዮን ከም ዝበጽሐ ዘመልከተ እዩ። እዚ ኣብ ኢትዮጵያ ተኸሲቱ ዘሎ ብዝሒ ሰብኣዊ ቅልውላው ኣብ ትግራይ ንዘሎ ናይ ኣስታት 6 ሚልዮን ተፈናቐልትን ተጸበይቲ ረድኤትን ኣብ ግምት ከይኣተወ እዩ። ንኢትዮጵያን ሱዳንን ኣብ ዘዋስን ከባቢታት ጋላባት መንነቶም ዘይተፈልጡ ዕጡቓት ብዝፈጸምዎ መጥቃዕቲ ብውሕዱ ሰለስተ ሱዳናውያን ከም ዝተቐትሉ ተሓቢሩ። ራድዮ ዳባንጋ ምስ ነበርቲ እቲ ከባቢ ኣብ ዘካየደቶ ቃለ መጠይቕ፣ እቶም ኣብ ሳልስቲ እዚ መጥቃዕቲ ዝፈጸሙ ዕጡቓት ኢትዮጵያውያን ሸፋቱ ምዃኖም ኣሚታ። ድሕሪ እቲ መጥቃዕቲ ንክልቲኤን ሃገራት ዘራኽብ መስመር ገዳርፍ መተማ ንምንቅስቓስ ሰብን ንግድን ዕጹው ኮይኑ ከም ዘሎ እታ ሬድዮ ብተወሳኺ ገሊጻ። ናይ ሕርሻ ወቕቲ ኣብ ዝዳለወሉ ዘሎ እዋን፣ ኢትዮጵያውያን ዕጡቓት ኣብ ልዕሊ ሱዳናውያን ሓረስቶት መጥቃዕትታቶም ከዛይዱ ከም ዝኽእሉ ነበርቲ እቲ ከባቢ ስግኣቶም ገሊጾም። ኣብ መንጎ ሱዳንን ኢትዮጵያን ዝተወልዐ ዶባዊ ግጭት ሕጋዊ መዕለቢ ከይረኸበ ንኻልኣይ ዓመቱ ኣብ ዝቕጽለሉ ዘሎ ግዜ፣ ኢትዮጵያ ብሱዳን ተወሪሩ ንዝበለቶ መሬት ከተምልስ ምዃና እያ ተጠንቅቕ። ሱዳን ብወገና ምስ ምውላዕ ኲናት ትግራይ ተዛሚዱ ኣብ ዘካየደቶ ወተሃደራዊ ወፍሪ ንዝሓዘቶ ሰፊሕ ክፋል ዞባ ኣልፋሽጋ ን26 ዓመታት ብኢትዮጵያ ተወሪሩ ዝጸንሐ ኣካል ሉዓላዊ ግዝኣታ ምዃኑ ደጋጊማ ተነጽር። ኣብ ኲናት ትግራይ ተሸይሙ ዝርከብ መንግስቲ ኢትዮጵያ ብዘይካቲ ገጢምዎ ዘሎ ዘቤታዊ ብድሆታት ምስ ጎረቤት ሱዳን ዝቕጽል ዘሎ ምፍሕፋሕ ጸቕጢ ከም ዝገበረሉ ዲፕሎማሰኛታት የረድኡ። ብሱዳን ተወሪሩ ዝብሎ ሰፊሕ ናይ ሕርሻ መሬት ይንዋሕ ይሕጸር ከምልሶ ምዃኑ ዝገለጸ ምክትል ቀዳማይ ሚኒስተር ጉዳያት ወጻኢ ኣቶ ደመቀ መኮነን፣ ምስታ ብዶብን ኣጠቓቕማ ናይልን ኣብ ምስሕሓብ ዝርከቡ ሱዳን ሕማቕ ዝምድና ከም ዘለዎም ዝሓለፈ ሰሙን ኣብ ዝሃቦ መግለጺ ተኣሚኑ እዩ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።